الفضائية الإريترية. ጽሬት አካላት፣ ጽሬት መንበሪ፣ ጽሬት አይነ ምድሪ፣ ጽሬት አልባሳት፣ ጽሬት መግብን መመገብን፣ ጽሬት ማይ፣ ጽሬት በጀ ክዳን ኮታ ሓፈሻዊ ጽሬት ወዲ ሰብ ህይወት ዝጽንሐለን ዕምሩ ብጥዕና ንኽሓልፈን ጽሬት ወሳኒ ረቑሕ እዩ። ወሳኒ ድሌት ንጽህና ጽሬት ድሌት ኣብ ሰብ ጸኒሕ እንዲ ዝገሰሉን ጸኒሕ ይባዕሉ ብዝውሃብ ናይ ሬድዮ ኹን ናይ ክስታይ ዝውሃብ ዝነበረ ናይ ጽሬት ጎስጓሳት ነይሩ። ሚኒስትሪ ጥዕና ዞባ ማእኸል ግን ካብዚ 2007 ኣትኪሩ ኣጠሚቱን ብዙሕ ጎስጓሳትን ገይሩ ክንብል ንኽእል ኢና። ትምህርቲ እውን ሂብ እዩ። ትምህርቲ ከዓኒ ንርእስኻ ቶም ተምሃሮ እውን ንርእሱ እንዳምሃረ ጎስጓስ እንዳገበረ ከዓኒ ብሙሉእ እቲ ህዝቢ ከም ዝሰርሕ ተገይሩ። ስለዚ ተወሳኒት ዝተገብረልና ጎስጓስን ትምህርትን እዩ። ኣብ ዳርጋ ቁርቢ ጽሕና ክንነጥቃ እንተኾይና ዳርጋ ከባቢ ሓደ ምዕልቲ ክልተ ምዕልቲ እያ እቲ ኣስቤዛት ተቐሪቡ ደንጉየናን ማለት እዩ። ወትንታሽ ሙኻ ወላቲ ናይ ዓይኒ ምድሪ በዚ ናይ ደቂ ዓዲ ጌርና ወላ ባዕልና ኸማልና ስሪሕና ካብ ተመክሮ ካብኡ ረኺብና ካብቲ ዝሰርሕዎ ተመክሮ ረኺብናሉ ወላ ብፅፈት በዚ ደቂ ዓዲ ትሰርሕ ኣሎ ጌርና ብዙሕ ኢደ ጥበብ ኢና ጌርናሉ። ሽሚንቶ ኖራ ኣምፂና ባዕላና ገዚእና ኣምፂና ባዕልና ታሽሙ ጌርናዮ እዚ ከዓ ንዓና ጥቕሚ እዩ እምበር ንሕናቲ ገንዘብ ደወፃናዮ ደወፃና ኸ ሰማዕና ገንዘብ ዓይነ ምድሪ ዘይንገብር ከ ንሕክምና ክንደይ ገንዘብ መውፃእና ነርና። ካብ ከባቢና ሓመድ ኣሎ ብሊኮት ዝኾን ቀይሕ ሓመድ እዚ ዓይነት ገዛ ማለት እዩ። እዚ ኣብዚ ከባቢ ገዛና ካብዚ ኣምፂና ኩዒትና ሰሪሕናዮ ማለት እዩ። ብሊኮት ድሕር ሰሪሑ ጉድጓድ በዘላ ጌት ዝገበርናዮ ወፃኢታት የለን ኣብቲ ከባቢኻ ጥራሕ ብዘሎ እዩ። ሓንቲ እታ ኮንፍሊክት መፅእ ትኽእል እታ ባዘያ ንሳ ከዓ ሰከንድ ሃንድ ዝተረኽበት እያ ማለት ብቐሊል ዋጋ ረኺበ እያ። እታ ጀሪካን ንጥቀመሉ ምናልባት ንባዕላ እታ ጀሪካን እታ ንሕፀበላ መታን ከይትረስሕ ብመሸማዕ ከምዛ ትሪእያ ክድንቲ እያ ናይ ሳምና ካውላ ዳርጋ ከሎ ቀንጠመጥ ብኸባቢኻ ኣብ ዘሎ ንብረት ተገ ጽሬት ኣደ ጥዕና ክበሃል ኩሉ ሰብ ብቐጻልን ብተደጋጋምን ዝሰምዖ እዩ። እዚ ኣምር መሰረታዊ ጥዕና እዚ ኣብ ኣእምሮ ሰብ ሰሪጹ ንቡር ባህሊ ኣነባብራ ንክኸውን ብተዛማዲ ብምድግጋሙ ግዜ ዝወሰደ ይዝመስል። ኣብ መላእ እንነብረላ ዘለና ዓለም ብመጠን ደኣ ይፈላለ ይኸውን እምበር ኣገዳስነት ጽሬት ኣብ ሰብ ሰሪጹ ብቕድመ ቀዳምነት ተሰሪዑ ዝትግበረሉ ግዜስ ገና ኣይተበፅሐን ዘሎ። ህይወት ቆልዓኻ ምድሓን ህይወትካ ምድሓን ኣብዚ ወፂኡ ቆልዓኻ ሕማቕ ኣይርኢ ንስኻ ሕማቕ ኣይትርኢ ሕማቕ ኣይትፅየቕ ድሕነት ከዓ ብዙሕ ትረኽበሉ ካብ ፅሬት ድሕነት ኢኻ ትረክብ ጥዕና ኢኻ ትረክብ ሕማም ኣይተመፅእ ቆልዓኻ ይሓምም ነብስኻ ይትሓምም ምሉእ ጥዕና ሒዝካ ከዓ ትዛብ ፅሬት ኣደ ጥዕና ከም ምዃና ከዓ በዚ ንኣምን ንሕና መርሒት ናይ ጥዕና እያ ፅሬት መንግስትና እንተደይመርሓና ዶ ፀሪና ኢና ሽቓቕ ግበሩ እንተደይትብሉና
ኣብ ዓለምና ነቶም ምስ መንብሮ ወዲ ሰብ ኣቓልቦ ዝሓቱ ሕማማትን ካልኦት ዛዕባታትን ተገዳስነት ንኽዓቢ ብዝብል መዓልቲ ሕፅቦ ኢድ መዓልቲ ዓይኒ ምድሪ መዓልቲ ፅሬትን ካልኦት ኣማኢት ዛዕባታትን ዝውክሉ ዕለታት ይጽምበሉ እዮም እዞም ዛዕባታት እዚኣቶም ኣብታ መዓልቲ ንኽዝከሩ ተባሂሎም ዝተረቑሑ ዘይኮነ ሙሉእ ዓመት ሰብ ኣፍልጡ ናብ ተግባር ቀይሩ ንኽጥቀመሎም ኣብ ኣነባብርኡ ከም ባህሊ ንኽነብሮም ተባሂሎም ዝተረቑሑ እዮም صفيفنا صرينا ذات مرتزي عين مدري تبهال مس مسات شقاق مس مسات ندات حقوسنا ندقصلنا له ندافعنا وين خيد لنا ريو انت خكم هكاي كم تناري صنحه ريو خبش ايو تملكتو كلنا فيو كله طرق الى سب حتى عبار محجري ما حقست عين مدري مس مسات يجي عنبر دقينا نوصل قدرنا وين زي مستسر حزي اصرينا اصبقنا مدبنا ዓይኒ ምድሪ ንጥዕና ሰብ ቤተሰብን ኮመን ወሳንን ቀንድን ረቑሕዩ ጥዑይ ኣነባብራ ሰብ ቤተሰብን ኮመን ኣብ ፅሬትን ጽፈትን ንጥቀመሉ ዓይኒ ምድርን ኣገባብ ኣጠቓቕሙን ዝምርኮስ እዩ ዓይኒ ምድሪ ጽሩይ ንድሕረ ተጠቃምነት ንሕፅቦ ኢድ ዘገልግል ጽሩይ ማይን ሳምናን ዘካተተ ክኸውን ይግብኦ ኣብ 21 ክፍለ ዘመን ብዛዕባ ተጠቃምነት ጽፉፍ ዓይኒ ምድሪ ክዝረብ ጊንጥ ዝኾኖም ሰባት ክህሉ ይኽእሉ እንተኾነ ቀረብን ተጠቃምነትን ጽፉፍ ዓይኒ ምድሪ ብደረጃ ዓለም ኣዝዩ ትሑት ምህላውን ብሰንኩ ዝስዕቡ ሕማማት ይላብዑ ምህላዎም እዮም ጸብጸባት ውድብ ጥዕና ዓለም ዘረጋግጹ ጻዕትን ገለን አልሐምዱሊላህ ጥዕና ደቅና ፈሊጥና ጥዕናና ፈሊጥና ኣብ ጋሻና መጽኡ ንደገ ንብሎ ኣብ ዓይኒ ምድሪ አልሐምዱሊላህ ጽቡቕ ረኺብናዮ حمام من تايم تسكا برسحات نديد متص احنا الحمد لله عين مدراتنا سامنا تحصيبنا ريخ بقبو مغبنا نبلع ساعت خلخا ما يحشكا نوص كلخا بقى تحصيبكا الحمد لله هنا بصفو ጽሬት ጭውነት ቁኑዕ ሜላ መንብሮ ሰብ ስድራ ቤትን ኮመን ኣብ ጽሬትን ጽፈትን ዓይኒ ምድሪ ዝምርኳስ ቀልቀል ወዲ ሰብ ብኣሽሓት ዝቁጸሩ ተጓዳእቲ ተሃዋስያንን ባክቴርያን ካልእን ዝሓዘለዩ እዞም ነፍሳት እዚኣቶም ብግቡእ ተጠቃምነት ዓይኒ ምድሪ ምስ ዘይእለዩን ዘይመኽኑን ተላባዕትዮም ዝኾኑ ጽሬትካ مسأتكو كأتقول له حسب يبلكن له تحسب يزغيت قدمكم كابت جزاي أبا خيدا دقم صوته إذا يقرب ثاني كأطلع الله خبامتي حسب أفتكر كخادر جوز نت الناس تتكلم فلمنتاي أوتم أبو ذلو حنزي أبشقاق دمتو ريخا سنسيا زخون يكون حمام دمتو كلهم حمام تشكلهم بقرا حمام ما يدمت حمام ما بزحتو بزير صحات ما يدمت حمام
ጽሬት ኣካላት ምሕላው ንጥዕና ወሳኒ ረቑሕ እዩ እዚ ኩሉ ኣብ ዝፈልጦ ዝመስል ሓቂ ኩሉ ሰብ የተግብሮ ማለት ኣይኮነን ዝኾነ ፍልጠት ተግባር ምስ ዘይሕወሶ ውፅኢት ስለ ዘይብሉ ብፍላይ ጽሬት የዳው ብቕድመ ቀዳምነት ዝስራዕ ኮይኑ ንረኽቦ መዓልታዊ መንብሮ ሰብ ኣብ የዳው ይዝምርኮስ ምልውዋጥ ሰላምታ መግቢ ምምጋብ ዝተፈላለየ ስራሕ ካልኦት ንጥፈታትን ወዲ ሰብ በእዳው እዩ ዝሰላስሎ መጠን እዞም ንጥፈታት እዚኣቶም ድማ ኣብ የዳውና ብዙሓት ብዓይኒ ዘይረኣዩ ባክተርያን ካልኦት ተጓዳእቲ ነፍሳትን ይሰፍሩ ዝኾነ ነገር ምስ ሓስካ ድዩ እዚ ነገር ምስ ዝግበር ስጋ ክንደይ ኣብቲ ናይ ሕማም ምሕላፍ ድዩ ብመጠንካ ሕማም ሳዕቤን ንምምፅኡ ድዩ ከጉድለና ክእል ማለት እዩ ዞም ተጓዳእቲ ነፍሳት ተመሊሶም ናብ ውሽጢ ኣካላትና ከይኣትዉ ወይ ድማ ናብ ካልኦት ሰባት ከይመሓላለፉን ግቡእ ጽሬት የእዳው ኣገዳሲ እዩ የእዳው ብቐጻሊ ማለት ድሕሪ ዓይኒ ምድሪ ምጥቃምና ቅድምን ድሕርን ምምጋብና መግቢ ቅድሚ ምድላውና ዝኾነ ነገር ሰብን ካልእን ድሕሪ ምትሓዝና ብግቡእ ሳምናን ጽሩይ ማይን ክንሓጽቦም ይግባአና እቲ ጽሬት መንቀል ካብቲ ስድራ ቤት እንዲ ነፍሲ ወከፍ ስድራ ቤት ነናይ ገዛ ኣርሳን ቃሓንተ
ብዙሓት ተላባዕትን ተመሓላለፍትን ሕማማት ክውገዱ ኣብ ቅድመ ምጥፋእን ደረጃ ክስርዑ ስለ ዝኽእሉ ፅሬት ኣደ ጥዕና الفضائية الإريترية من أجل الحقيقة. زخانه هتان بحمامنا ملكاف تقولوا لعليو كند زخانه قدمي ملكافو اخل زخانه كنكن كنغبرلون حمام زغاطمون باغون مفواسو كنغواي غبا سلازي دما اب قربانا اب زركب مدبر طعنا بمخاد غبونا بيتن حكمناو كنكن كنغبرلو غبا زدل فواساته غيرو مالت كن نموحسو زياده طنققه كم زحتت كنزنغع غبانان نلومي ابزي مدب بزعبا حمام نيمونيا اب هصانات زدسس مدبينا حزنا لكم قريبنا زلنا سناي كتال كاب حمامات ناي سرعة مستنفاسيو بفلح دما حمام نايتهم تحتواي سرعة مستنفاسيو سلازي بحفشا نيمونيا كبال انكالو ندري ويرخصي ناي سنابويو إذا حمام زي حدا خابتهم أبا عالم ببزحي غنينهم زرايو حماماتيو علما ودبت عنا بزيقلتو مسرد دما أبا عامت كبابي 258 مليون سبات بات حمامي تقعو ات 254 مليون أبتن غنازي معبلان أبا ممعبال زركبا هاقراتنيو ببزح زرايو عامتاو خاستات 3 مليون متأن موت كسعوي خل إسران جعتن مئتاوي تكابزي أتوم دما اتوم تحت 5 عامت تساناتيوم انقذ حمام اب عدمه حصانات يزوكل نابنت كاب حدا ورحي كساب حدا عمت كاب حدا عمت كساب 5 عمت نزلو حصانات بتنقو درجه يفلالم اب مبزحتو تنق ملكفتي اتوم دققتي هواسيان زباليوم ازقا اب عينتات فيروس بكتيريا عينت فانغاس كوكل يخل مبزحتو اجن بزوم دققتي هواسيان كم حلالفو لعل تخوله زلوم كاب زوطاون اب ملكفتي ويرخصي زمص حماماتون
بفولي زبلت أنكتي حمام كخوني خاليوم قال فساسي ناي كسعه أبي جزية تملاس أبي كال جزية نابي سامبو مس زاتو رخصي نسنابو كجبري خل هيدرو كربون كم نفتا لامباز أمسلو ناب سامبو جزء انتداءاتيمون ندري ويرخصي كسعبو يخليهم سلازي رخصي بعينت بزح كخوني خاليوم كابزيك عندما بجسي ناي رخصي ملكفتي ناي لعلواي سرعة مستنفاسيو بالعلواي سرعة مستنفاسها كون حضور حمام زلوم هتانات كم دخام لبي أب زئوانهم استولدو هتانات أزما زلوم هتانات نزي حمام استقالعيهم بحفش أجن تحت حدا ورح زعدميهم هتانات كر عين كله تنكو مبزحتو مس وليد زتح حزيم مبزحتو أتم هتانات ناتلاتات لزخونو نمسوار عقمهم أزيد حتيو ويون حنتي أدن نفسوت أرن كلا بمدحن تبيلو أب مدحنتي زخنة أجم امتليون أتون بكتيريا وي فيروس كحلفوا لعل تخللهم كاب حدا ورحيك ساب حدا عمت ملكتات حمام نيمونيا أب هتانات أبزئون كمتي تنكو بزح في الليات يزلوهم كيلاتات كم زقلتوا اترخصي بلا علواي سرعة مستنفاس لزجمر تزعبي ملكت سعاليو التسعالون هندبتاوي أب وشتي حدا معلتي كساب حموشتا معلتي أبزلو سعال مزهلو ببهري اتانات أختاني مفراي بقعد سلزي بلام أب وشتي كوينو كساقيوم يخل كابغت إلو زر ملكت رسنيو أب فيروس تحت زباله عقن رسني كهلون كله بانت أرو أب فاكتيريا لعر رسني زلوم ازي حمام بقندو ندري ناي سامبو سلزخونه مبزحتهم اتانات بحسرة أكسجين كتقعي خليهم سلازت هتان نتحت إروزل أكسجين نمملاس قلت أفزخونه أتنافسا كري جمر بزعرون يوزا استنفس
ኣብ ኣገባብ ኣፈዋውስኡ እንተ መጺና ድማ እዚ እውን ልክዕ ከም ጠንቁ ኣብ ዕድመ ናይቶም ህፃናት እዩ ዝውከል ሓበራዊ ኣፈዋውሳ ክህል እንከሎ እቲ ቀዳማይ ነቲ ዘሎ ሕፅረት ናይ ምስትንፋስ ንምቅላሉ ነቲ ህፃን ናይ ኦክሲጅን ሓገዝ ምግባር እዩ ንረስኒ ቀጨውጨው ምባል ቃንዛ ንዕኡ ከወግድ ዝኽእል መድሃኒት ብምሃብ ብኣግኡ ክፍወስ ይግባእ ኣብ ኒሞንያ እቶም ህፃናት ዝበዝሕ ግዜ ኣካላዊ ጽማት እዮም ዘርእዩ ንዕኡ ዝትክኡ እውን ብዙሕ ፈሳሲ ክህቡ ዝኽእሉ ባእታታት ምሃብ ኣገዳሲ እዩ ኣብ ላዕለዋይ ስርዓተ ምስትንፋስ መሳኹቲ ኣፍንጫና ፈሳሲ ስለ ዝገብር ነቲ ኣየር ናብ ቦትኡ ንኸይኣቱ ስለ ዝኽልክሎን ኣብ ከባቢና ዝኾነ ከም ጉንፋዕ ዝኣመሰሉ ሓሚምና ሕንጥሸው ኣብ ንብለሉ ኣፍንጫና ሸፊና ክንስዕል ከም ዝግባአና ብብዝሒ ዝተዘርበሉ እዩ እቲ ነብረሉ ዘለና ቦታ እውን እኹል ኣየር ዘእቱ ዝኸውን ህፃና ምዕባይ እወታዊ ውፅኢት እዩ ዘለዎ ኣብዚ ብፍሉይ ክንሪኦ ዝግባአና ድማ እታ ንውላዳ እተጥቡ ዘላ ደ ሰዓል ምስተሓመም ናብቲ ህፃን ንኸይመሓላለፍ ልዑል ጥንቃቐ ክትገብር ይግባእ ኣብ ናፅላታት እውን ቁሪ ከይኣትዎም ተባሂሉ ፀሓይ ኣይፅለውን እሞ ብግቡእ ክህነፁ ኣይክእሉን ስለዚ እዚ ከምዚ ዝኾነ ህፃን ነቲ ሕማም ዝተቃልዐ ይኸውን ምልክታት ኣብ ናፅላ ጡብ ዘይምጥባብ መግቢ ዘይምውሳድ ቀጨውጨው ምባል ብኸያት ድኻምን ተምላስን ክህልዎ እንከሎ እዚ ከዓ ነቲ ህፃን ኣካላዊ ጽምኣት የምፅኣሉ ዝኾነ ሕማም ጉቡእ ክንክን ተተገይሩሉን ተተለልዩን ዘድልፍ ወሳን ተዳረኺቡን ናብ ንቡር ጥዕናና ዘይንምለሰሉ ምኽንያት የለን ኒሞንያ ውን ክኢላታት ጥዕና ከም ዝሕብርዎ ኣብ ዝሕሉ
ከምቲ ኣቐዲምና ክንገልጾ ጸንሕና ኒሞንያ ካብቶም ብቐሊሉ ክፍወሱ ዝኽእሉ ሕማማት እዩ በኣንጻር እውን እቲ ሕማም ተለልዩ ግቡእ ፍወሳ እንተዘይረኺቡ ንህፃናት ክሳብ ሞት ከስዕብ ይኽእል እዩ እዚ ሕማም ቅጽበታዊ ዝርአ ስለ ዝኾነ ብዝተኻእለ መጠን ህፃናት ብቕልጡፍ ናብ መደበር ጥዕና ወሲድና እቲ ዘድሊ መርመራታት ክንገብረሎም ይግባእ